ነዚታት ሲ ኣንሕና ስለ ዝሓለፍክዎ፣ ኣነ ስለ ዝሓለፍክዎ፣ እዞም ድሕረይ ዝመፁ ዘለዉ መንእሰያት፣ ብዘየገድስ ንኣሜሪካ ዝመፁ ዘይኮኑስ ንህይወቶም ማለት እዩ። ንህይወቶም እንታይ እዩ ዝምባሊኦም እንተለልዮም፣ ነገራት ብኸመይ እዩ ዝኸውን እንተፈሊጦም፣ ብዙሕ ግዜ ኣይከጥፍኡን እዮም። So ብኸምዚ ዓይነት የርእዮ ማለት እዩ። ሽዑ ንዓይ ግን ዳርጋ 200 ዝኸውን ናይ ካሪየር ኦፕሽን ሂቦምኒ፣ ምርጫታት ማለት እዩ። ኣነ ዝፈልጠን ነርስ፣ ዶክተር፣ ኢንጂነር ምዃን ጥራይ እየን እዚአን ነይረን ማለት እዩ። ሰላም ተኸታተልቲ ፈነወ ቢቢሲ፣ ሎማዓንቲ ሓደ ጋሻ ሒዘልኩም ቀሪበ ኣለኹ። ሰራሕቲ ፊልም ኤርትራ ሞያዊ ግዴታ ስለ ዝኾኖም እምበር ካብ ዩትዩብ ትርጉም ዘለዎ ኣታዊታት ከም ዘይረኽቡ እዮም ብተደጋጋሚ ዝሕብሩ። ኣብዚ ቀረባ ግዜ ግን ካቢ ፕላስ ዝተባህለ መኽሰብ ዘይብሉ ትካል እኹል ምወላ ብምሃብ ንሰራሕቲ ፊልም ከተባብዕ ስለ ዝጀመረ፣ ብዙሓት ሰራሕቲ ፊልም ፊልምታቶም ኣብዚ ከፊልካ ዝረኣዩ መተግበሪ ወይ ኣፕሊኬሽን ንምጽዓን ተገዳስነት የርእዩ ኣለዉ። ነዚ ናይ ካቢ ሓሳብ ዘበገሰ ኣብ ኣሜሪካ ዝነብር ኣልኣዛር የሴፍ ሓሸሊት ዝተባህለ ኣብ ከተማ ከረን ተወሊዱ ኣብ ከተማ ከረን ዝዓበየ መንእሰይ እዩ። ኣብዚ እዋን እዚ ኣልኣዛር ምስ በዓልቲ ቤቱን ክልተ ደቁን ኣብ ኖርዝ ካሮላይና ኣብ ኣሜሪካ ይነብር ኣሎ። ኣልኣዛር ናይ ሎም ዕዱምና እዩ። ኣልኣዛር፣ ዕድሜና ኣኽቢርካ ነዚ ቃለ መጠይቕ ፈቓደኛ ስለ ዝኾንካ ብሽም ተኸታተልቲ ቢቢሲ የመስግነካ። መዓስን ብኸመይን ኢኻ ናብ ኣሜሪካ ኣቲኻ ብዝብል ሕቶና ክንጅምሮ። ሰላም ሃብቶም፣ መጀመርያ ንዓኻን መሳርሕትኻን የመስግነካ። ካብ ኤርትራ 2005 መጠረሽታ እየ ንሱዳን ኣትየ። ኣብ ሱዳን ንሓደ ዓመት ዝኸውን ተቐሚጠ። ካብኡ ኣብ መጠረሽታ 2006 ንሰኔጋል ከይደ ማለት እዩ፣ ከባቢ ሰፕተምበር። ካብ ሰፕተምበር ክሳዕ ጃንዋሪ 1 ኣብኡ ነይረ። ዕለት 1 ወርሒ 1 2007 ንስፔን ከይደ። ኣብ ስፔን ድማኒ ንሜክሲኮ ሲቲ ፍላይ ገይረ ማለት እዩ። ኣጋጣሚ ንሜክሲኮ ክኣቱ ከለኹ እቶም ናይ ጸጥታ ናይ ሜክሲኮ ሒዞምኒ። ካብኡ በታ ዝመጻኽዋ ድሕሪ 45 ደቂቕ ትኽ ኢሎም ንስፔን መሊሶምኒ። ኣብ ስፔን ተቐቢሎም ድማ ንሰኔጋል መሊሶምኒ ማለት እዩ። ኦፍ ኮርስ ኣብኡ እቱ ምስ በልኩ ንሓወይ ደዊለሉ፣ ንሓወይ ደዊለሉ and ከም ዝተመለስኩ ምስ ነገርኮ ኦፍ ኮርስ ኣተባቢዑኒ። ንኹሉ ነገር ገግዚኡ ከም ዘለዎ መኺርኒ። ኣምላኽ ብዕላማ ነገራት ከም ዝገብር ማለት እዩ። ካልኣይ ድሕሪ ሓደ ወርሒ ዝኸውን ካብ ሰኔጋል ንፖርቱጋል ከይደ፣ ካብ ፖርቱጋል ድማ ንቬኔዙዌላ ሃገር ዝበሃል ከይደ ማለት እዩ። ኣጋጣሚ ኣብ ቬኔዙዌላ ምስ ኣተኹ እታ ነፋሪተይ ሚስ ገይረያ። ድሕሪ ናይ 12 ሰዓት ተጸበ ኢሎምኒ፣ ተጸብየ። ድሕሪ 12 ሰዓት ተጸበ ኢሎምኒ፣ ተጸብየ። ድሕሪኡ ግን በዚ ክትከይድ ኣይትኽእልን ኢኻ ኢሎም ከም ብሓድሽ ንፖርቱጋል መሊሶምኒ ማለት እዩ። ካብ ፖርቱጋል ከዓ ንሰኔጋል ከዓ መሊሶምኒ ማለት እዩ። ሕጂ እውን ንሓወይ እየ ደዊለሉ። And ሓወይ ከምቲ ቅድም ዝበሎ ኣጆኻ፣ ብሰዓቱ ክሰጠካ እዩ ገለ ኢሉኒ ማለት እዩ። ዌል፣ ኣምላኽ ንኹሉ ነገር ብዕላማ እዩ ዝገብሮ። ኣጆኻ ገለ ኢሉኒ። ኣነ ኦፍ ኮርስ ኣምላኽ ማዕጾ ዝኸፍት ኣምላኽ እምበር ዝፈልጥ፣ ማዕጾ ዝዓጹ ኣይፈልጥን እየ። ነቶም ዋርድያ ዘደቅስ እዩ ዝፈልጥ እምበር፣ ንዋርድያ ኣተሲኡ ዝምልስ ኣይኮነን ገለ ገለ ኢለዮ ማለት እዩ። ግን ኣጆኻ ስለ ዝበለኒ ኣነ ኸዓ በቃ ክኣቱ ኣለኒ ናይ ግድን ሲ that's my dream። ኣሜሪካ ሲ that's where I want to be ዝብል እምነት ስለ ዝነበረኒ ተስፋ ኣይቆረጽኩን ማለት እዩ። ሽዑ ድሕሪ 6 ወርሒ ከም ብሓድሽ ካብ ሰኔጋል ተበጊሰ ንፖርቱጋል ከይደ። ካብ ፖርቱጋል ብቬኔዙዌላ፣ ካብ ቬኔዙዌላ ድማ ብሜክሲኮ ኣትየ ማለት እዩ። ካብ ሜክሲኮ ሲቲ ንዶብ ናይ ቴክሳስ ክመጽእ ነይሩኒ። ካብ ሜክሲኮ ሲቲ ምስተን ኣውቶቡስ ማለት እዩ፣ ምስቲ ላጌጅ ናይ ኣቑሑት ናይቲ ተሳታፋይ ምስኡ ኮይነ ን14 ሰዓት ከይደ ማለት እዩ። ድሕሪ 14 ሰዓት ንራይኖሳ በጺሕና። ካብ ራይኖሳ ድማ 36 ሰዓት ብእግርና ተጓዒዝና ንኣሜሪካ ኣቲና ማለት እዩ። Of course it was extremely happy moment ነይሩ። ኣብ መንገዲ ኣዝዩ ኣዝዩ ከቢድ እዩ። ሕጂ ተመሊሰ ክሓስቦ ከለኹስ፣ በቃ እቲ ንኣሜሪካ ክኣቱ ኣለኒ ዝብል ተስፋ እንተዘይክህሉ ነይሩስ ኣይምኣተኹን ነይረ። ብጣዕሚ ዲስካሬጂንግ እዩ ነይሩ ማለት እዩ። So ኣሜሪካ ምስ ኣተኹ በቃ ካብ ኦስተን ክሳዕ ቴክሳስ ሽዑ ወሲዶም ከዓኒ ኣብ ሳን ሆዘ ዝበሃል ዓዲ ምፂኦምኒ ማለት እዩ። ስለዚ እቲ ጉዕዞ ብሕፅር ዝበለስ ነዚ ይመስል፣ ሃብቶማ። ሕጂ እቲ ቀንዲ ናይ ሎማዓንቲ ዛዕባና ኮይኑ ዘሎ ብዛዕባ ናይ ካቢ ኮይኑ፣ ነዚ ካቢ ዝብል ትካል እንታይ እዩ? ብኸመይ ምኽንያት ኢኻ ክትምስርቶ ክኢልካ? ንኻቢ ክምስርቶ ዝደፋእኒ ቀንዲ ከምቲ ቅድም ዝበልካዮ ንኣሜሪካ 2007 ክኣቱ ከለኹ ብዘይ ዝኾነ ፍልጠት ወይ እውን ተቐሪበ ኣይኮንኩን መፅየ ንኣሜሪካ ማለት እዩ። ኣብ ርእሰይ ግጉይ ሓሳብ እዩ ነይሩኒ። ኣብ ኣሜሪካ ኣቲኻ ናብራ ቀሊል፣ ኩሉ ህይወት ኣዝዩ ቀሊል እዩ መሲሉኒ ነይሩ። ንኣሜሪካ ግን እቲ ዝፀንሓኒ ናብራ ግን ኣዝዩ በንፃሩ ኮይኑ ማለት እዩ። ብፍላይ ብትምህርቲ ብፍልጠት ስለ ዘይፀናሕኩ ኣዝየ ብዙሕ ተሸጊረ ማለት እዩ። ወላ ሞራለይ ብዓቢኡ እቲ ዝሓስቦ ዝነበርኩ ስለ ዘይረኸብኩ ኣዝዩ ተተንኪፉ ማለት እዩ። ግን ተስፋ ኣይቆረፅኩን፣ ኣምላኽ ይመስገን። ብዙሓት እውን ደጊፎምኒ። ድሕሪ ነዊሕ ገልጠምጠምሲ ኣብቲ ክበፅሖ ወይ ዝሓልሞ ዝነበርኩ ብውሽጠይ ኣብኡ በፂሐ ማለት እዩ። ካብኡ ኣብ 2017 ንካናዳ ንመርዓ ከይደ ነይረ። ኣብኡ ብዙሓት መንእሰያት ብፍላይ ቀደም ዝፈልጦም ንኣሽቱ ድሕሪ ነዊሕ ዓመታት በዓል ካናዳ በፂሖም እቲ ኣነ ዝሓለፍክዎ ከም ብሓድሽ ክሓልፍዎ ማለት እዩ። ርእየዮ ሽዑ ብጣዕሚ ተሰሚዑኒ። ኣነስ ሓሊፈዮ፣ ስለምንታይ እዞም ኣሕዋተይ ደጊሞም ከኣ ንኡ ይሓልፉ ዝብል ሓሳብ መፂኡኒ። ብቐጥታ ድማ ኣብ በዓል ሱዳን፣ ኢትዮጵያ፣ ዩጋንዳ፣ ግብፂ ንነዊሕ ዓመታት እዩ ፕሮሰስ ክትገብር ግዜ ዝሓልፍ። ስለዚ ነዚ ግዜ እዚ ካብ ብኾንቱ ዝጠፍእ ስለምንታይ ሓደ ቁም ነገር ዘይገብሩሉ? ኣብኡ ሲ ተማሂሮም ዓጢቖም እንተመፂኦም ብዘየገድስ ንኣሜሪካ ድዩ ናብ ዝኾነ ከይዶም ፅባሕ ንግሆ ኣዝዮም ብሉፃት ሰባት ኮይኖም ብቐሊሉ ናብራ ከኽብሉ ይኽእሉ እዮም። ምክንያቱ ኣነ ሰኣን ንእሽተ ሓበሬታ ወይ እውን ጋይድ ገለ ክኸውን ይኽእል እዩ፣ ብዙሕ ገልጠምጠም ኢለ ማለት እዩ። ስለዚ ሲ ብኸምዚ እቲ ናይ ካቢ ክበግሶ ዝተፋፋኣኒ ማለት እዩ፣ ብሕፅር ዝበለ። ፅቡቅ ኣልኣዛር፣ ምናልባት ትደጋግማ ኣለኻ፣ እቲ ኣነ ዝሓለፍክዎ መንገዲ መታን ከይሓልፍዎ ደጊሞም ትብል ኣለኻ እሞኒ፣ ኣሜሪካ ምስ ኣተኻ ከመይ ድዩ ኣጋጢምካ? ብኸመይ መሰናኽላት ወይ ብኸመይ ደረጃታት ዲኻ ሓሊፍካ? ኦፍ ኮርስ እቲ ካብ ሱዳን ክሳዕ ኣሜሪካ ዝነበረ ጉዕዞ ሜቢ ተመሊስና ክንሪኦ ንኽእል ኢና። ግን ካብ ኣሜሪካ እቱ ዝበልኩላ ግዜ ማለት እዩ፣ ከምቲ ቅድም ዝበልኩኻ ኣብ በዓል ሱዳን ከለና ንኣሜሪካ ብሙቪ ጥራይ ዝፈልጦ ነይረ። ኣዝዩ ብሉፅ፣ ቀሊል፣ ኩሉ ሰብ በቃ ሕጉስ ናብራ ዝነብር ከምኡ እዩ መስለኒ ነይሩ። ግን ብፍላይ ድማ ብፍልጠት ወይ እውን ብሞያ ዳርጋ ጥርሐ እየ መፅየ። እንታይ ክመሃር እውን ዳርጋ ኣይፈልጥን እየ ነይረ ሽዑ ማለት እዩ። ሃይ ስኩል ኣብ ሱዳን፣ ኣብ ኢትዮጵያ ኣብ ሳዋ ምስ ወዳእኩ እየ ማለት እዩ። ሶ ምፅእ ምስ በልኩ ቀዳማይ ነገር ብዛዕባ ካሪየር ኖውለጅ ኣይነበረንን። እንታይ ካሪየር ክወስድ ከም ዘለኒ ከማን ዝምባልኤይ እውን ኣይፈልጥ ኣይነበርኩን። ግደፍ እንታይ ክመሃር ዘይኮነስ ዝምባለ ናተይ ሲ እንታይ ምዃኑ ይፈልጥ ኣይነበርኩን። ንዚ ክወስድ ብዙሕ ግዜ እዩ ወሲዱለይ ማለት እዩ። ወላ ንኮሌጅ ከይደ፣ መጀመርያ ESL ዝበሃል ናይ ቋንቋ ትምህርቲ ከይደ፣ ካብኡ ናብ ኮሚኒቲ ኮሌጅ ሓሊፈ ማለት እዩ። ኣብ ኮሚኒቲ ኮሌጅ እቱ ምስ በልኩ ሲ ኦፍ ኮርስ እዞም ዓዲ ብዙሕ ብኡ ይሓልፉ እዮም። ኣብ በዓል ሃይ ስኩል ከለዉ ገለ ይመሃሩ እዮም። ንዓይ ግን ዳርጋ 200 ዝኸውን ናይ ካሪየር ኦፕሽን ሂቦምኒ፣ ምርጫታት ማለት እዩ። ኣነ ዝፈልጠን ነርስ፣ ዶክተር፣ ኢንጂነር ምዃን ጥራይ እየን እዚአን ነይረን ማለት እዩ። ኢለ ኢለ ናብታ ኢንጂነር ኣትየ። እንታይ ኢንጂነር ከም ዝወስድ እውን ኣይፈልጥን እየ ነይረ። መዓት ዓይነት ኢንጂነር እዩ፣ ኤሮስፔስ ኢንጂነሪንግ፣ ባዮሜካኒካል ኢንጂነሪንግ። ሶ እታ ኣብ ርእሰይ ዝመፀት ቀዳመይቲ ካብቲ ካውንስለር ዝበለኒ መካኒካል ኢንጂነሪንግ ጥራይ መፅያትኒ ማለት እዩ። ፕሮባብሊ በዓል ኮምፒውተር ሳይንስ ካልእ ነይሩ ክኸውን ይኽእል እዩ። እታ መካኒካል ኢንጂነሪንግ፣ መካኒክ ምስ ኢንጂነር ሓዊሰ በቃ መካኒካል ኢንጂነሪንግ ክኸውን እየ ኢለ መዲበ ማለት እዩ። ንኡ ወሲደዮ ከይደ ከይደ ከይደ፣ ድሕሪ ነዊሕ ምኻድ ኣይ ምሻሎ እቲ ናተይ ድሌት ንሱ ከም ዘይኮነስ ተረዲኡኒ ማለት እዩ። ሶ ድሕሪኡ ቀይረ ማለት እዩ፣ ናብ ቢዝነስ ኣድሚኒስትሬሽን ቀይረ። ቢዝነስ ኣድሚኒስትሬሽን እውን ፈቲነዮ፣ ርእየዮ፣ ዝበዝሐ ፓርት ፈትየዮ። ድሕሪኡ ኣብቲ መጠረሽታ ግን ንዓይ ከም ዘይኮነ ፈሊጠ። ድሕሪኡ ኣካውንቲንግ ፈቲነ። ድሕሪኡ ቀደም ተፃዋታይ ኩዕሾ ስለ ዝነበርኩ በቃ ኣነ ናይ ግድን ከም በዓል ኣሌክስ ፈርጉሰን፣ ዌንገር ክኸውን እየ ብምባል ናይ ሶከር ኮች ክኸውን መዲበ ማለት እዩ። ሓደ ክልተ ላይሰንስ ኣውፅኤ። ኣብዚ ኮሚኒቲ ናይ ኤርትራውያን ከዓ ከባቢ 120፣ ካብ ሸውዓተ ቆልዑት ናብ ከባቢ 120 ቆልዑት ዘሰልጥኖም በፂሐ ማለት እዩ። ከምዚ እንዳበልኩ ገልጠምጠም እንዳበልኩ ከለኹ ኣብዚ ሴኪሪቲ ዝሰርሓሉ ዝነበርኩ እዚ ክሪስ ዝበሃል ሕጂ ዓርከይ ሽዑኡ እዚ ኩሉ ምስ ኣዕለልክዎ እንታይ ቪድዮ ትርኢ ነርካ ገለ ኢሉኒ ማለት እዩ። ኣነ ኣብ በዓል ኤርትራ ከለኹስ በዓል ስታር ትሬክ ዝበሃል ንጠፈር ከይዶም ዝመራመሩ ናይ ቴክኖሎጂ ንኡ እየ ዝርኢ ነይረ። ንኡ ምስ በልክዎስ እዚ ደኣ ኮምፒውተር ሳይንስ እዩ ዝምባሌኻ ገለ ኢሉኒ ማለት እዩ። And ዩቱብ ሊንክ ሂብኒ፣ ንዛ ዩቱብ ሊንክ ኣብ ገዛ ከይደ ሙሉእ ለይቲ ክሪኣ ሓዲረ ማለት እዩ። በቃ ሽዑስ ኤግዛክትሊ እቲ ንዓይ ዝኾነ ነገር እንታይ ምዃኑ ፈሊጠ ማለት እዩ። እዚ ኩሉ ሕጂ ዝብለካ ዘለኹ ቀደም ፈሊጠዮ መፅየ እንተዝነብር ዝምባለይ ኣበይ ነይሩ ተዝኸውን ነይሩ እዚ ኩሉ ግዜ ላዕልን ታሕትን ዝበልክዎ ኣይበለን ማለት እዩ። ሕጂ እንታይ እዩ ካብቲ ሓደ ነዚታት ሲ ኣንሕና ስለ ዝሓለፍክዎ ኣነ ስለ ዝሓለፍክዎ እዞም ድሕረይ ዝመፁ ዘለዉ መንእሰያት ብዘይገድስ ንኣሜሪካ ዝመፁ ዘይኮኑስ ንህይወቶም ማለት እዩ። ንህይወቶም እንታይ እዩ ዝምባሊኦም እንተለልዮም ነገራት ብኸመይ እዩ ዝኸውን እንተፈሊጦም ብዙሕ ግዜ ኣይከትዉን እዮም። ብከምዚ ዓይነት የርእዮ ማለት እዩ። ሽዑ ነዚ ዝሓለፍክዎ ንሶም ከይሓልፍዎ ንእሽቶ ትሬኒንግ ሰንተር ኣብ ሱዳን ብምኽፋት ንኦም ዝምባሊኦም ዘለልይሉ እንተሓመቐ ዝመሃሩሉ ብምባል ጀሚርናዮ ማለት እዩ። ካብቲ ትርጉሙ ክንመፅእ እቲ ካቢ ኢልኩም ሽም ከተውፅላ ከለኹም ነዛ ኣብ ኣፍሪቃ ዘለዉ ስደተኛታት ወይ ኤርትራውያን ስደተኛታት ሞያዊ ሓገዝ እትህብ ትካል እታ ትርጉማ እንታይ እንታይ ማለት እዩ? እቲ ካቢ ምናልባት ብዙሕ ሰሚዕናዮ ዘይንፈልጥ ቃል እዩ። ያ ትርጉም ናይ ካቢ ብቋንቋ ብሌን ሓግዝ ማለት እዩ። ሕጂ እቲ ሓሳብ ንምሕጋዝ እንድዩ። በቃ ካብኡ ዝተበገሰ ኦኬ እቲ ሽም እንታይ ክንህባ ኢልና ዲስካስ ምስ ገበርና ካቢ ኢልናያ ማለት እዩ። ብፍላይ ድማ ምስቲ ሽም ንእሽተ ምዃኑ ቀልጢፉ ሰብ ክፈልጦ ይኽእል እዩ። ድሕሪኡ እውን ምስቲ ነዊሕ ንሓስቦ ማለት እዩ ነገራት ክተኣታቶ ክእል ካብ ምባል ኢና ካቢ ኢልናያ። ጃስት ቁሩብ ሜንሽን ክገብር ቀደም ኣብ ኤርትራ ከለኹ ሓንቲ ካብስትኒን ትብል ናይ ተምሃሮ ታሽሙ ነይራትና ማለት እዩ። ንተሓጋገዝ እያ ነይራ ንሳ ማለት እዩ። ሽዑ እታ ንተሓጋገዝ ዝነበረት ንሓግዝ ቀይርናያ። እቲ ሽም ከዓኒ ሲምፕል ኮይኑ ሰብ ብቐረባ ብቐሊሉ ክርድኦ ክኢሉ ብዓቢ ብዓቢኡ ከዓ ነቲ ናትና ሓሳብ ሪፍሌክት ትገብር እያ ማለት እዩ። ስለዚ ካቢ ቃል ብቃሉ ሓግዝ ኮይኑ ብቋንቋ ብሌን and ካብ ጀስት ሲምፕሊሲቲ ክህልዎ ካብ ምባል ኢና መሪፅናያ ማለት እዩ። እቲ ደበገሰካ ሓሳብ ክትነግረን ፀኒሕካ ኣብ ሱዳን መፂኹም ጀሚርኩሞ ብክንደይ ተምሃሮ መዓስ እዋን ኢኹም ጀሚርኩሞ ኣብ ሱዳን ካብኡ ኸ ከመይ ቀፂሉ? ያ ካብ ካናዳ ምስ ተመለስኩ በቃ ንኣሕዋተይ ንበዓል ክሪስ ኣዕሊለዮም ማለት እዩ። ኣቲ ከምዚ ተገበርና ሲ will be more ምሻሎ ቫሉብል ኢለዮም። ድሕሪኡ ቁሩብ ኣሰስመንት ጌርና ማለት እዩ። ከም ሓደ ኦርጋናይዜሽን ሬጅስተር ክንገብር ከም ዘለና ተሰማሚዕና። ናይ ገዛ ርእሱ ፋይናንሻል ክህልዎ ከም ዘለዎ ገለ ሓፂር እንታይ ክንገብር ከም ንኽእል ሪሰርች ጌርና ማለት እዩ። ሰርቨይ ኣብ በዓል ሱዳን and እንታይ ኤክስፐንስስ ከም ዝፅበየና ማለት እዩ። ሽዑ ክሪስ 10 ላፕቶፕ ክገዝእ ተሰማሚዕና። And ኣነ ከዓ ምስ ኣሕዋተይ ኮይነ እቲ ናይ ኤክስፐንስስ ካቨር ክንገብሮ ማለት እዩ። ሕጂ ኣብ ኤፕሪል 2018 ኣነ ብቐጥታ ንሱዳን ከይደ ኣብኡ ሸጋ ተኻሪና ማለት እዩ። ሰለስተ ቤድሩም ዘለዎ and ኤቨን ቤት ትምህርቲ ናይ ቋንቋ እንግሊዝ ኮምፒውተር ገለ ይምህርዎም ነይሮም። ካብኦም 10 ተምሃሮ ወሲድና ድሕሪኡ ክልተ ብላዕሊ ወሲኽና ማለት እዩ። በዞም 12 ተምሃሮ ዌብ ዲቨሎፕመንት ከመይ ጌርካ ዌብሳይት ትሰርሕ፣ ዳታቤዝ ከመይ ጌርካ ትገብር ኣርኢናዮም ማለት እዩ። ሕጂ እዞም ዝመረፅናዮም ተምሃሮ ጀስት በቃ ምስ ኤቨን ኮላቦሬት ብምግባር ኢና። ብዙሕ ኣፍልጦ ኣይነበሮምን ብዛዕባ ናይ ዌብ ዲቨሎፕመንት። ሽዑ ኣብ ውሽጢ 5 ወርሒ ንዞም ምስ ኣርኣናዮም ኣነ ካልኣይ ግዜ ተመሊሰ ማለት እዩ። ኣብ ውሽጢ 5 ወርሒ ዌብሳይት ሰሪሖም፣ ዳታቤዝ ሰሪሖም and ትራፊክ ላይት ኣለጋጊቦም ሰሪሖም ፀኒሖምኒ ማለት እዩ። I was so impressed ምሽ ኣሎ። ብቐጥታ ኣብ ርእሰይ ዝመፀ እንታይ ሽዑ እዞም መንእሰያት እዚኦም ሲ ባይታ እዮም ስኢኖም ደኣ እምበር ክእለትን ጥበብን ሲ ኣየብሎምን። ስለዚ ሽዑ በቃ ኢሚዲየትሊ እቲ ሓሳብ ኦኬ ከምዚ እንተኮይኑ ሲ ካብዚ ዝበለፀ ክኸውን ይኽእል እዩ። ስለዚ ነዚ ዝመፅእ 2 ዓመት ብፅዑቕ ነገራት ክንገብር፣ ድሕሪ 2 ዓመት ከዓ እዚ ኦርጋናይዜሽን ርእሱ ክኢሉ ሰልፍ ሳስቴን ገይሩ ክኸይድ ካብ ምባል ከዓ ዝበለፀ ሓሳባት ወሲኽናሉ ማለት እዩ። ስለዚ ብሕፅር ዝበለ ኣብ ኤፕሪል 1st 2018 ብ12 ተምሃሮ ጀሚርና። ኣብ ውሽጢ 5 ወርሒ ነዞም 12 ኣመሪቕና፣ ድሕሪኡ ናብቶም ካልኣይ ባች ሓሊፍና ማለት እዩ። ሕጂ ኣብዚ ሕጂ እዋን እቲ ናትኩም ማእከል ኣብ ሱዳን ጥራይ ድዩ ዘሎ ዋላስ ናብ ካልእ ሃገራት ኣስፊሕኩም ኢኹም? ከመይ ከመይ እዩ ዘሎ? እወ፣ እቲ ትሬኒንግ ሰንተር ክሳዕ ኮቪድ ኣብ ሱዳን እዩ ነይሩና ማለት እዩ። ኣብ ሱዳን ነይሩና። And ግን ምስቲ ዝነበረ ኩነታት ናይ ሱዳን ሓንሳእ ይዕፆ ሓንሳእ ይኽፈት፣ ድሕሪኡ ብዓቢኡ ከዓኒ ኮቪድ መፂኡ ማለት እዩ። ኮቪድ ምስ መፀ ኩሉ ሻትዳውን ኮይኑ ሽዑ ኢሚዲየትሊ ነቶም ብፍላይ ኣብ ናይ ኮምፒውተር ዝዓዩ ዝነበሩ፣ ዝመሃሩ፣ ዝስልጥኑ ዝነበሩ ብቐጥታ ናብ ስራሕ ከም ዝሳገሩ ጌርና ማለት እዩ። ሪሞትሊ ከም ዝመሃሩ ማለት እዩ። ሽዑ ኣብ ኢትዮጵያ ነይሮም ኣለዉ፣ ኣብ ሱዳን ከምኡ ድማ ኣብ ዩጋንዳ እቲ ጨንፈር ሓሊፉ። ትሬኒንግ ሰንተር ደፊኒትሊ ኣብ ሱዳንን ኣብ ኢትዮጵያን ዩጋንዳን ኣይነበረናን፣ ግን ሪሞትሊ ኣብኡ ኮይኖም ዝመሃሩን ዝሰርሑን ኣባላት ነይሮምና። ሕጂ ደፊኒትሊ ኩሉ ሪሞትሊ እዩ። ኣብ ሱዳን፣ ኣብ ኢትዮጵያ፣ ኣብ ዩጋንዳ ኮይኖም ይዓዩ ኣለዉ ማለት እዩ። ኣልኣዛር፣ ሕጂ እዚ ካቢ ክንብሎ ከለና ሲ ናብ ሓያል ሃገራት ሕጂ ስፊሕኩም ኣለኹም። ሕጂ ኣብዚ ካልእ መሻርክቲ ኣለውካ ድዮም ዋላስ እቲ ሓሳብን ተበግሶን ናይ በይንኻ ናትካ እዩ? I mean፣ እቲ ተበግሶ ብውልቂ ከምዚ ኣቀዲመ ዘዕለልኩኻ ኣብ ውሽጠይ ምስ መፀ ምስ ኣሕዋት ተዘራሪብና ማለት እዩ። ሕጂ እቲ ዝበዝሐ ስራሕ ኣነ ዝመርሖ ማለት እዩ። ግን ኣለውኒ ምሽ ኣሎ ሓደ ሰብ በይኑ ክዓይ ይክእልን እዩ። ዘማኸሩኒ ኣለዉ ብዙሓት ኣብ ዝተፈላለየ ኤርያ፣ ኣብ ናይ ሕጊ፣ ኣብ ናይ ፋይናንስ፣ ኣብ ናይ ቴክኖሎጂ በብናቶም ዓውዲ ኣለዉ። ቦርድ ኦፍ ዳይሬክተርስ ኮይኖም ኣድቫይስ ዝገብሩኒ ኣለዉ ማለት እዩ። ፋይናንሻል እውን ብዓቢኡ ኣነ ዝበዝሐ ምስ ኣሕዋተይ ኮይና ካቨር ንገብሮ። ኣብቲ መጀመርያ ድማ ኣብ ፌስቡክ ከባቢ 25,000 ዶላር ዝኸውን ፋንድሬዝ ጌርና ነርና ማለት እዩ። ስለዚ እቲ ኣሰራርሓ ብከምዚ እዩ ዝኸይድ ማለት እዩ። እቲ ዝበዝሐ ስራሕ ንሕና ኣብዚ ደገ ኮይናስ ንመርሖም ወይ ስትራተጂ ኢና ነውፅእ ደኣ እምበረይ፣ እቲ ዝበዝሐ ስራሕ ባዕሎም ኣብ ኢትዮጵያ፣ ሱዳን፣ ዩጋንዳ ኮይኖም ባዕሎም እዮም ዝሰርሖም ኣለዉ። ቲም ሊድስ ኣለዎም፣ ኤግዜኪቲቭ ቲምስ ኣለዎም፣ and ዝተፈላለዩ ኦፕሬሽናልስ ዘካይዱ ኣለዎም ማለት እዩ። In terms ፓርትነርስ ግን I think kind of ብውልቂ ኮይኑ ብዙሓት ኣድቫይዘርስ ኣለውኒ ንዓይ ዘማኽሩኒ ማለት እዩ ኣብቲ ኤርያ። ፅቡቅ። ኣልኣዛር፣ ከምዚ ዝሪኦ ዘለኹ ብዛዕባ ካቢ ዋላ ኣብዚ ማሕበራዊ ሚድያ እውን ብተደጋጋሚ ይስማዕ እዩ፣ ብዙሓት ሰባት ከልዕልዎ ኣብ ገለ ቃለ መሕተት እውን ሰሚዐ ኣለኹ። ሓፈሻዊ ክሳብ ክንደይ ዝኾኑ ተምሃሮ ስጋብ ሕጂ መሪቕኩም ኣለኹም? ካብ መጀመርያ ክሳዕ እዚ ኮቪድ ዘጋጥም ብጠቕላላ ማለት እዩ 1270 ዝኾኑ ተምሃሮ ብፅርበት ሓፂን፣ ብፅርበት ዕንፀይቲ፣ ብናይ ቋንቋ፣ ከምኡ ድማ ናይ ቪድዮ ኤዲቲንግ፣ ብዓብዩ ብዓብዩ ኣብቲ ናይ ቴክኖሎጂ ከዓ ሶፍትዌር ዲቨሎፕመንት፣ ኣብ ናይ ዌብ ዲቨሎፕመንት፣ ሞባይል ዲቨሎፕመንት፣ ናይ በዓል AWS ዘሰልጠናዮም ኣለዉ። ሕጂ ዝበዝሑ ዝሰርሑ ዘለዉ ድማ ኣብቲ ናይ ሶፍትዌር ዲቨሎፕመንት ኣለውና ማለት እዩ። ጠቕላላ ከባቢ 30 ዝኾኑ ብዝተፈላለየ ዓይነት ናይ ኢንጂነሪንግ፣ ከባቢ 10 ዝኾኑ ከዓኒ ኣብቲ ናይ ኦፕሬሽን፣ ናይ ሌጋል፣ ናይ ፋይናንስ፣ ናይ ካምፔን ኮኦርዲኔት ዝገብሩ፣ ማናጅመንት ዝገብሩ ኣለውና ማለት እዩ። ሕጂ ሓፈሻዊ ስልጠና ኢልና ክንዛረብ ከለና መወዳእትኡ ወፃኢታት እንድዩ ወይ ድማ ናይ ገንዘብ ዝሓትት ነገር እዩ። ሕጂ ክሳብ ክንደይ ዝኣክል ሰልዲ ኢኹም ስጋብ ሕጂ ውፂኹም ዘለኹም? ብኸመይ ብኸመይ? ሕጂ ክልተ ዓይነት እዩ። እቲ ኣብቲ ቅድም ዝበልኩኻ ብስቴጅ ብስቴጅ ኢና ንኸፋፍሎ ማለት እዩ። ሕጂ ብጠቕላላ ንኩሉ ኣብ ካቢ ሶፋር፣ ካቢ ፕላስ፣ ንካቢ ፕላስ ምህናፅ ሶፋር ኣውፂእናዮ ዘለና ከባቢ 300,000 ይኸውን ማለት እዩ። እቲ ዝበዝሐ ኣብ ደሞዝ ነቶም ዝሰርሑ ዘለዉ ዝዓዩ ማለት እዩ እዩ ዝወፅእ። ከምኡ ድማ ኮንተንት ፕሮዲስ ዝገበርናዮ ኣሎ፣ ዝተፈላለየ ሙቪ ከባቢ ልዕሊ 15 ዝኾኑ ኣለውና ማለት እዩ። ሓፀርቲ ሙቪታት፣ ፊቸር ሙቪ ዝተፈላለዩ ኣለዉ። ካልእ ድማ ኤክስፐንስስ ናይ ሰርቨር፣ ናይ ዝተፈላለዩ መሳርሒታት ኣለና። እዚ ማለት እዩ። እቶም ኣባላት ናይ ካቢ ዳርጋ ዝበዝሐ ኣብቲ ፅሑፍካ እውን ፅቡቅ ጌርካ ገሊፅካ ኣለካ፣ ፍርቂ ደሞዞም ዝኽፈሉ። ሕጂ እንታይ እዩ ዘሎ? ክሳዕ ኣብቲ ዓወት ንብሎ ማለት እዩ፣ እዚ ካቢ ፕላስ ዝበሃል ወፂኡ ረቨኒ ክሳዕ ዘምፅእ ፍርቂ ደሞዞም እዮም ዝኽፈሉ ማለት እዩ። ንዚ ኩሉ ኢንክሉድ ገይሩ እዩ። ሕጂ እቲ ወፃኢታት መን ካቨር ዝብሎ ዝበልካ፣ እቲ ካሽ ዝወፅእ ኣነ ምስ ኣሕዋተይ ኮይንና ኢና ካቨር ንገብሮ ማለት እዩ። እንዲ ፍርቁ ከዓኒ እቲ ደሞዝ ዘይተኸፍለ ከዓ ኣለዎ ማለት እዩ። ተደጋግማ ኣለካ እዚኣ ናይ ካቢ ፕላስ ትብል እሞኒ ንዓ ድሒረ ክመፃ እየ። ቅድሚኡ ግን ሓፈሻዊ ንተምሃሮ ክትመርፁ ከለኹም ብኸመይ ረቋሒታት ኢኹም ትመርፅዎም? እንታይ ዓይነት ተምሃሮ ኢኹም ትቕበሉ? መእተዊ ፈተና ኣለዎ ድዩ ወይ ኣብኡ ከለኹ ኢኹም ከምቲ ብሱዳን ዝገበርኩሞ ብዳህሳስ ኢኹም ትኸድዎ? ብኸመይ ኢኹም ተምሃሮ ትመርፅዎም? ያ፣ ክሳዕ እዚ ኮቪድ ዝጅምር ነይሩና ናይ መእተዊ ፈተናታት ንህብ ኢና ማለት እዩ። ቅንዲ ኩሉ ግን እንታይ ኢና፣ ክልተ ረቋሒታት ኢና ንርኢ። ድሌት ክህልዎ ኣሎ ሰብ፣ ኣነስ ክምሃር እየ ዝደሊ እየ እንተኢሉ መርሓባ ኢልና ነቕበሎ። ድሕሪኡ ኮሚትመንት ማለት እዩ። እንሻሎ ሎሚ ዝመፅእ ፅባሕ ዘይመፅእ ተኮይኑ እዚ ኣይከይድን እዩ ምሳና። ኮሚትመንት፣ ኮሚትድ ኮይኑ ዝሰርሕ ተኮይኑ ንቕበሎ ማለት እዩ። እቲ ፈተና ግን ኣብቲ ንሱ ፊት ዝገብረሉ ኣብኡ ከኣቲና ፈተና ንህቦ ማለት እዩ እምበር ከምዚ ሓሊፍካ ተሪፍካ ኣይኮነን። ንኩሎም ንቕበሎም ኢና፣ ነቶም ድሌት ዘለዎም። ግን ናብቲ ዘድልዮም ቦታ ክንእትዎም ንኦም ዝኸውን ፈተናታት ወይ እውን መዐቀኒታት ንህቦም ኢና ነርና። ኣብዚ ናይ ሶፍትዌር ዲቨሎፕመንት እውን the same thing። ሕጂ ብዙሓት ሰባት ይመፁና እዮም። ገሊኦም ኣብ በዓል ማይ ነፍሒ ፕሮግራሚንግ ቅድሚ ሕጂ ዝተማሃሩ ዋላ ዝተመረቑ ማለት እዩ። ገሊኦም ከዓ ዝኾነ ታሽሙ ዘይብሎም፣ ቅድሚ ሕጂ ኣበር ናይ ኮምፒውተር እውን ዘይብሎም ማለት እዩ። ሽዑ እንታይ ንገብር? ኣብቲ ዘድልዮም ቦታ ንሰኽዖም። ኣብኡ ከዓ እቲ ዘድልዮም ትሬኒንግ ክወስዱ ዝተፈላለየ ሪሶርስስ ንህቦም። ገሊኡ ካብ ዩቱብ ንህቦም፣ ገሊኡ ድማ ኣሎ ኦንላይን ኮርሳት ንህቦም። ካብኡ ከዓ ሕልፍ ኢልና ባዕልና ከዓ ታተ ንብሎም ማለት እዩ። ካብኡ ሕልፍ ኢሎም ከዓኒ ናብቲ ኣክቹዋል ዝሰርሑ ኣብኡ ብምእታው እንዳተዓዘቡ ከምዚ ኢንተርንሽፕ ከምኡ እንዳገበሩ ይኸዱ ማለት እዩ። ፅቡቅ። ኣቐዲምካ ከተልዕላ ፀኒሕካ ኣልኣዛር፣ እዚኣ ካቢ ፕላስ ትበሃል ኣፕሊኬሽን እያ። ኣጋጣሚ ኣነ እውን ብናትካ ዕድመ ቀሪብለይ ኣብቲ ናታ ዝጀመረትሉ እዋን ተረኺበ ነይረ እሞ፣ ሓፈሻዊ ንተዓዘብትና ምእንቲ መእተዊ ክኾነና ወይ ክርድእዎ ምእንቲ፣ ካቢ ፕላስ ከ እንታይ እዩ? ካቢ ፕላስ ሓደ ፕሮዳክት ናይ ካቢ እዩ ማለት እዩ። ንሱ ከዓ ከምዚ ኦንላይን ስትሪሚንግ ኣፕሊኬሽን ኮይኑ በዞም ኤርትራውያን ኣሕዋት ኣብ በዓል ሱዳን፣ ኢትዮጵያ፣ ዩጋንዳ ዘለዉ ዝፈረየ እዩ። And ንሱ ቀንዲ ዕላምኡ ሰለስተ ኣለዎ። እቲ ቀዳማይ ንስነ ጥበባዊ ብሉፃት ስራሓት ናይ ሃገርና ብዝበለፀ መንገዲ ንተዓዘብቲ ከቐርብሉ ዝኽእል መንገዲ ምፍጣር ማለት እዩ። ከምኡ ድማ ነቶም ስነ ጥበባውያን ሃገርና ንኦም ዝኸውን ምቹእ ባይታ ምፍጣር ማለት እዩ። ካብኡ ሓሊፉ ድማ በቲ ብኡ ዝተረኽበ መኽሰባት ነዚ ጀሚርናዮ ዘለና በብንእሽቶ ንገብሮ ዘለና ብዝሰፍሐ መልክዑ ንሕብረተሰብና ኢንቨስት ብምግባር ንምስልጣን ሰለስተ ዕላማታት ሒዙ ዘሎ እዩ ማለት እዩ። ስለዚ እዚአን ሰለስተ እዩ ዕላማ ናይ ካቢ ፕላስ። ግን ካቢ ፕላስ ብሕፅር ዝበለ ብከምዚ ብንእሽቶ ናይ ኢንተርቴይንመንት ኤንድ ኤዱኬሽናል ኢልና ኢና ጀሚርናዮ ዘለና እምበር እንዳ ዓበየ ዝተፈላለየ ስቴጅስ ዘለዎ ኣፕሊኬሽን እዩ። ከም ናይ ሙቪ መርኣይ ጥራይ ደይኮነስ ዝተፈላለየ ስቴጅ ባይ ስቴፕ ዝመፅእ ኣፕሊኬሽን እዩ ማለት እዩ። ኤንድ ኦልሬዲ ከዓ ንሰርሓሉ ኣለና። ኣብዚ ናትኩም ኣፕሊኬሽን ወይ መተግበሪ ብዙሓት ፊልምታት ተፃዒነን ርኢ ኣለኹ እሞ፣ ብኸመይ ኢኹም ትመርፅዎ ነተን ፊልምታት? ወይ ከዓ እዚ ናትኩም ምምስራት ናይ ካቢ ፕላስ ከ ኣብቲ ፊልም ኢንዳስትሪ ናይ ኤርትራ ከ እንታይ ለውጢ እዩ ከምፅእ? እንታይ ኢኹም ዕላማ ሒዝኩም ዘለኹም? ያ፣ ሕጂ እቲ ኣብኡ ንቕበሎ ኮንተንት ብርግፅ ንህዝብና ዝምህር ዘዘናግዕ ክኸውን ኣለዎ ማለት እዩ፣ ምስቲ ናትና ዕላማ ዝኸይድ ማለት እዩ። ሽዑ እቲ ኮንተንት መጀመርያ ብዝበለፀ መንገዲ ክስራሕ ኢና ንደልዮ። ምስራሕ ምስርሑ ዝበለፀ ክኸውን ኣሎ። ዝበለፀ ክሰርሕ ተኮይኑ ከዓ ኢንቨስት ክግበረሉ ኣለዎ ፋይናንሻል ማለት እዩ። ስለዚ መጀመርያ ነቶም ኣርቲስት ኣሎ ፎርም ዝምላእ፣ ንኡ ንሰደሎም፣ ስራሕ ኣለና ዝበሉና ማለት እዩ። ንኡ መሊኦም እንታይ እቲ ስራሕ ዲቴይል ይመፅእ ኣለውና፣ ስነ ጥበባዊ ዝምርምሩ ማለት እዩ። ንኡ ርእዮም ፅባቐኡን ትሕዝትኡን መምዮም ይቕበልዎ ማለት እዩ። ወይ ከዓ ጉድለታት እንተለዎ እዝን ጉድለታት ኣለዎ፣ ስለዚ እዚ ይተዓረ ተባሂሉ ይስደድ ማለት እዩ። ወይ እውን ገሊኡ ከዓ ኣሎ ንቕበሎ፣ ተቐቢልና ከዓ እዝን እዝን ክመሓየሽ ኣለዎ እሞ በዚኦም ሰባት እዚኦም ክነመሓይሾ ኢልና ምስቲኦም ፀሓፍቲ ደረስቲ ምስኦም ተዘራሪብና ኦርጋናይዝ ጌርና ከዓ ነቲ ፅሑፍ ብምምሕያሽ ናብ ፕሮዳክሽን ንሕልፎ ማለት እዩ። ኣብ ፕሮዳክሽን ድማ ዝኣክል ባጀት ክንዲ ምንታይ እዩ ዘድልዮ፣ ኢንስተድ ኦፍ ብክንዲዚ ባጀት ዘይኮነሲ እዚ ሲ ብዝበለፀ መንገዲ ክስራሕ ክንደይ ባጀት የድልዮ ኢልና ምስኦም ብምዝርራብ ነቲ ዲቴይል ነውፅኦ ማለት እዩ። ክንደይ ዓቕሚ ሰብ እዩ ዘለዎ፣ ክንደይ ግዜ እዩ ክወስድ ብምባል ንወስዶ። ሽዕኡ እቲ ስራሓት ብዝበለፀ መንገዲ ተሰሪሑ ክወፅእ ምክትታል ንገብረሉ፣ ምስ ተወድአ ድማ ንቕበሎ ማለት እዩ። ተቐቢልና ናብ ዓለም ለኻዊ ውድድራት ብቐሊሉ ክመሓላለፈሉ ዝኽእል፣ ክወዳደረሉ ዝኽእል መንገዲ ከዓ ንገብር ማለት እዩ። ሕጂ ንኣብነት ዓለም ኣብቲ ደብሪ ምስ መምህር ኤፍሬም ካሕሳይ ወዲ ኳዳ ዘፍረናያ ማለት እዩ። ኣብ ዝተፈላለየ ዓለማዊ ውድድራት ኣብኡ ኣሳቲፍናያ፣ ኣብ ብዙሕ እውን ተዓዊታ ኣላ። ዝበለፀ ስራሕ ኮይና ክትወፅእ ከዓ ክኢላ ማለት እዩ። ስለዚ ብከምዚ ዓይነት ፕሮሰስ ኢና ነብሎ። ዝኾነ ሙቪ ኣይንቕበልን ኢና ስለ ዝመፀ ማለት እዩ። ግን ናይ ግድን እዚስ ብሓቂ ትምህርታዊ እዩ፣ ብሓቂ ኣዘናጋዒ እዩ፣ ብሓቂ ናብ ሕብረተሰብና ለውጢ ከምፅእ ይኽእል እዩ ኢልና ዝኣመናሎም ብፅቡቅ ፕሮሰስ ንቕበሎን ኣብ መስርሕ ነሕልፎን ማለት እዩ። እቲ መእተዊየይ እውን ገሊፀዮ ነይረ፣ እዞም ሰራሕቲ ፊልም ናይ ኤርትራ ኣብ ዩትዩብ ዝኾነ ዓይነት መኽሰብ የብልናን፣ ንረኽቦ ነገር የብልናን፣ ብክሳራ ኢና ንኸይድ ድብል ነይሩ እሞ ካብ ሎሚ 5 ዓመት ኢልና ዋላ ንሕሰብ፣ ከም ትካል ነዚ ፊልም ናይ ኤርትራ ናበየናይ ደረጃ ናይ ምብፃሕ ሕልሚ ኣለኩም? እንታይ ይረኣየካ ንዓኻ? ካቢ ፕላስ ድሕሪ 5 ዓመት እንታይ ክትመስል እያ? ያ፣ ኣይ ቲንክ ካቢ ብዝተፈላለየ ብክልተ መንገዲ ማለት እዩ። ኣብቲ ናይ ስነ ጥበብ ዝበልካዮ is very important። ኣነ ከም ሕልመይ ማለት እዩ ኣብቲ ዝለዓለ ክበፅሕ እየ ዝደሊ ማለት እዩ። And እዞም ስነ ጥበባውያን ሃገርና ናተይ እውን ድሌት ናተይ ባህጊ ኣብቲ ዝለዓለ ክበፅሑ፣ ኣዝዮም ከዓ ንፉዓት እዮም። ምሳሎ ኣሽማት ምጥቃስ እኳ ብዙሕ እንተ ዘየበልኩ ኣለዉ ኣዝዮም ኣዝዮም ንፉዓት ክሪኤቲቪቲ ዘለዎም ማለት እዩ። ሳን እቲ እኹል ባይታ ስለ ዘይረኸቡ ግን ኣሎ። So ድሕሪ 5 ዓመት ሲ ኣሕዋትና እዞም ስነ ጥበባውያን ኣሕዋትና ኣዝዩ ብሉፅ ብክሪኤቲቪቲ ማለት እዩ። ብሓቂ በቃ ዋጋ ተኸፊልዎ ንህዝቢ ዝምህር ከፍርዩ። ከም ኣብነት ኣነ ካብቲ ንእሽቶ ሓወይ ክንዲ ሓሙተይሲ ካብተን ኣዝየን ኣዝየን ዘድንቐን ስራሓት ናይ ሃገርና እየን ማለት እዩ። ከምኡ ኣዝዩ ዝበለፀ ማለት እዩ። ኣዝዩ ዕምቆት ዘለዎ ክሪኤቲቪቲ ዘለዎ ምሻሎ ብሕፅር ሕፅር ዝበለ ዘይኮነ ብከምኡ ማለት እዩ። ካብኡ ሓሊፍ ኢሉ ከዓ ኣብ ዓለም ለኻዊ ውድድራት ምሻሎ ተወዳዲሮም ኣሽማቶም ኣብኡ ፀብለል ኢሉ ክወፅእ እቲ ናትና ሕልሚ። And definitely ድማ በዚ ጀሚርናዮ ዘለና ኣብኡ ክንበፅሕ ኢና ማለት እዩ። ኣብቲ ናይ ትምህርቲ ዝምልከት ግን ኣብዚ ዝመፅእ ዘሎ 5 ዓመት ብፍላይ ድማ ኣብ ቴክኖሎጂ ዘሎ ኣረኣእያና ክሳዕ ዝኾነ መንእሰይ ማለት እዩ፣ ብፍላይ ኣብ በዓል ኢትዮጵያ፣ ሱዳን፣ ዩጋንዳ፣ ዋላ ኣብ ኤርትራ ዘለዉ ማለት እዩ፣ ክሳዕ ኣብ ኢዶም ቴሌፎን ዘለዎም፣ ክሳዕ ኣብ ኢዶም ኣክሰስ ናይ ቴክኖሎጂ ዘለዎም፣ ምዚ ዘሎ ሌተስት ናይ ቴክኖሎጂ ምስኡ ክነላልዮም ኣብኡ ድማ ዓብዪ ፅልዋ ክገብሩ እዩ እቲ ዕላማና ማለት እዩ። ከምዚ ንሪኦ ዘለና ዓለም ብዝተፈላለየ ቴክኖሎጂ እያ ትወናጨፍ ዘላ። ብርግፅ እቲ ባይታ እንተፈጢርናሎም ንዞም መንእሰያት ኣብቲ ዝለዓለ ደረጃ ክበፅሑ ስለ ዝረኣናዮም ኣብዚ ዝመፅእ ዘሎ 5 ዓመት መንእሰያትና ሲ እንተሓመቐ እንተሓመቐ ምስዞም መዛንኦም ኣብ በዓል ኤሽያ ዘለዉ፣ ኣብ በዓል ሲሊኮን ቫሊ ዘለዉ፣ ምስ በዓል ኢቭን ኣብ በዓል ኬንያ እውን ኣዝዮም ብዙሓት ናይ ቴክኖሎጂ ኣለዉ፣ ኣብ በዓል ናይጄርያ ኣለዉ። ኣብዚ ፊልድ እዚ ሲ ኣዝዮም ዶሚናንት ክኾኑ ፀብለል ኢሎም ክወፁ እቲ ኣዝዩ ታሽሙ ዘለና ማለት እዩ፣ ፕላን ዘለና። ኦፍኮርስ ንዚ ክንገብር ፋይናንስ ካብቲ ሓደ ቀንዲ ነገር ስለ ዝኾነ ንዚ ካቢ ፕላስ ዝብል ዘሎ ጀነሬት ክገብር እዩ ዕላማ ማለት እዩ። በቲ ዝረኸብናዮ መክሰብ ከዓኒ ዓበይቲ ትሬኒንግ ሰንተር መሰልጠኒ ግዜኦም ኣብኡ ከይዶም ዝባላሓትሉ ምሽ ኣለዉ ምህዞ ዝሰርሕሉ ክንከፍት እዩ እቲ ዕላማ። ኣብ በዓል ኢትዮጵያ፣ ሱዳን፣ ዩጋንዳ፣ ኤርትራ ወላ ግብፂ እዩ ዘሎ እቲ ሕልምና። ስለዚ ሆፕፉሊ ድሕሪ 5 ዓመት ካብ ሎሚ ነዚኣ ካቢ ፕላስ ሒዝናያ መፂና ዘለና ብዝተፈላለየ ካልኦት ቴክኖሎጂታት ክንመፅእ ተስፋ ንገብር ማለት እዩ። እዚ ናይ ካቢ ፕላስ ከፊልካ እዩ ዝረኣዩ ከም ናይ ዩቲዩብ ብምርኣይ ወይ ክንድዚ ቪወርስ ገለ ኣይኮነን እሞ ምናልባት እቲ ዋጋ ከመይ እዩ ዝመስል ፈቃደኛ እንድሕር ደኣ ኮንካ ብከመይ እዩ ሰብ ዝኸፍል፣ ክንደይ ከ እዩ ዝኸፍል ንፊልም ንክርኢ? ብዛዕባ ክፍሊት ዝምልከት ዕላማና ካቢ ፕላስ ኣብ ነፍሲ ወከፍ ገዛ ክትኣቱ እዩ ዘሎ ባህጊ ናትና። ከምዚ ክንገብር ተኮይንና ከዓ እቲ ዋጋ ኣፎርደብል ክኸውን እዩ። እቲ ኣከፋፍላ በብሃገር ይፈላለዩ። ኣብ በዓል ኣፍሪቃ ዘለዉ ናይ ኣፍሪቃ ዋጋ ኣሎ፣ ኣብተን ምዕቡላት ሃገራት ዘለዎ ከዓ ናይ ምዕቡላት ሃገራት ዋጋ ኣሎ ማለት እዩ። ሕጂ ኣብተን ምዕቡላት ሃገራት ንወርሒ 7 ቅርሺ እዩ ማለት እዩ፣ ንዓመት ድማ 60 ዶላር ማለት እዩ። ኣብ በዓል ኣፍሪቃ ከዓኒ ንወርሒ 3 ዶላር፣ ንዓመት ከዓ 24 ዶላር ማለት እዩ። ስለዚ ኣፎርዳብል ክኸውን ኩሉ ሰብ ከዓ ኣክሰስ ክህልዎ ብምባል ኢና ማለት እዩ። ሕጂ ከምዚ ገይርና ኢና እቲ ናይ ክፍሊት ሓሳብ ዘሎ ኣብ ባይታ ማለት እዩ። ብኸመይ ይኸፍል ሰብ? ብምንታይ ድመፅእ? መብዛሕትኡ ግዜ እንድሕር ዳኒ ናይ ኢንተርኔት ኣክሰስ ዘለዎ ቦታታት እንድሕር ዳ ኮይኑ ምስኡ ከዓኒ ናይ ደብት ካርድ፣ ናይ ማስተር ካርድ፣ ካልእ ኣገባብ ክፍሊት እውን ክህሉ ይኽእል እንድዩ። እንታይ ኢኹም ትጥቀሙ? ንዕኡ ክረኽቦ ዘይክእል ከ ብኸመይ ገይሩ እዩ ክኸፍል ዝኽእል? ሕጂ ኣብቲ ናይ ኣከፋፍላ መንገዲ ክልተ ኣገባባት ኣሎ። ሓደ ብኤጀንት ንብሎ፣ እቲ ሓደ ከዓ ብናይ ኤሌክትሮኒክስ ማለት እዩ። ኣብ በዓል ኣፍሪቃ ዘለዉ ኤጀንት ኣለውና፣ ኣብ በዓል ኢትዮጵያ፣ ሱዳን፣ ዩጋንዳ፣ ኣብ ዝተፈላለዩ ሃገራት ማለት እዩ። ሕጂ በቲ ኣፕሊኬሽን ገይሮም ነቶም ኤጀንት ኣገባብ ኣከፋፍላ ይሰድሎም ማለት እዩ። ሕጂ ኣብ በዓል ኢትዮጵያ ኣለዉ፣ ኣብ በዓል ዩጋንዳ፣ ኣትክን በዓል ኬንያ ኣለኩም ናይ ኤሌክትሮኒክስ ገንዘብ ትሰዳድሉ ማለት እዩ። ብኡ ገይርኩም ኢኹም ትሰድሉ ማለት እዩ። ሽዑ እቲ ኤጀንት ናትኩም ቅብሊት ምስ ረኣየ ኦኬ ሃብቶም ከፊሉ ኣሎ ምስ በለ ነቲ ናትካ ኣክሰስ ኣፕሩቭ ይገብሮ ማለት እዩ። ኦፍኮርስ እቶም ኣብ ምዕቡላት ሃገራት ዘለዉ ብክሬዲት ካርድ ገይሮም ይኸፍሉ እዮም ማለት እዩ። ብኤጀንት እውን ይኸፍሉ እዮም ማለት እዩ። ከም ዝመስለኒ ኢንተርኔት ተልዩ ጥራይ ሕጂ ሰብ ፊልምታት ናይ ካቢ ፕላስ ክርኢ ዝኽእል እሞ ብዛዕባ ፊልም ናይ ኤርትራ ኢልና ንዛረብ ካብ ዝሃለና ከዓ እቲ ዝዓበየ ጉዚ ናይቲ ህዝቢ ኣብ ውሽጢ ኤርትራ እዩ ዘሎ። ንስኻ ናይ ኣክሰስ ናይ ኢንተርኔት ኣይህልዎን እሞ እቲ ውሽጢ ኤርትራ ዘሎ ከ ብኸመይ እዩ ክከታተሎ እዚ ናትኩም ፊልም? ኣክቹዋሊ እዚ ሕቶ እቶም ስነ ጥበባውያን ሃገርና ካብቲ ሓደ ዘማኸሩና ማለት እቲ ሓሳብ ዘቕርብዎ ኣብዚ ሃገርና ሲ ከምዚ እንታይ ክግበር ይከኣል ምስ በሉና ዝመፀ እዩ ማለት እዩ። ሕጂ እቲ ኣፕሊኬሽን ኦፍኮርስ ብሕጂ ኢና ኣብ ፕሮሰስ እዩ ክህሉ ክስራሕ፣ ኦፍላይን ሞድ ኣለዎ ማለት እዩ። ኢንተርኔት እንተደይብልካ ትሰርሓሉ፣ ዋላ ኣብ ምዕቡል ሃገር ኮንካ ኩሉ ኢንተርኔት ኣለዎ ማለት ኣይኮነን፣ ግን ኦፍላይን ትርእየሉ መንገድታት ኣሎ። ኣብ ኤርትራ ከዓኒ ከምኡ ማለት እዩ። ዳይሬክትሊ ናብቲ ኣፕሊኬሽን ዳውንሎድ ምስ ገበርዎ ወይ እውን ካብ ዝተፈላለየ ሰንተርስ ኢንስቶል ምስ ገበርዎ ኣብኡ እቲ ፊልማት ተፃዒኑ ብኡ ዝርእየሉ መንገድታት ንሰርሓሉ ኢና ማለት እዩ። ናብቲ ናይ መሰልጠኒ ማእከል ክትብለኒ ዝፀናሕካ ቁሩብ ምልስ ክብል እሞኒ ድሕር ዳርኢ ናብ ኢትዮጵያ፣ ኣብ ኡጋንዳ፣ ኣብ ሱዳን፣ ኣብ ግብፂ እውን ነይርኩም። ኣብ ኤርትራ የብልኩምን፣ ስለምንታይ እዩ? ኣሚን ኣንሕና እቲ ቀንዲ ካቢ ምሻ ኣሎ ኣብ ኤርትራ ክንሰርሕ እቲ ድሌት ናትና። ኣጋጣሚ ብፍላይ እዚ ናይ ሶፍትዌር ዲቨሎፕመንት ማለት እዩ፣ ኢንተርኔት የድልየካ እዩ ምሻ ኣሎ ኮላቦሬት ክትገብር ምስ ዝተፈላለየ ክትሰርሕ ማለት እዩ። ሕጂ ቁርብ እታ ናይ ኢንተርኔት ነገር ስለተሸግር ብኸምኡ እዩ ማለት እዩ። ግን ሕልምና ባህግና ኣብ ኤርትራ ዘሎ ኩሉ ነገር ፕሮቫይድ ክንገብር እዩ፣ ካብኡ ክንብገስ እዩ እቲ ቀንዲ ባህጊ ናትና ማለት እዩ። ኣቐዲምካ እውን ናብ ኣሜሪካ ምስ ኣተኻ ምስቲ ናይ ስፖርተኛ ምንባርካ ትገልፀለይ ነርካ እሞ ኣብ ምንታይ ኢኻ ትነጥፍ ነርካ? ስጋበይ ኢኻ ክቐፂል ካብቲ ናይ ስፖርት ንጥፈታት? ኣብ ኤርትራ፣ ኣብ ኣሜሪካ ምስ ኣተኹ ኦፍ ኮርስ ኣብቲ ኮሚኒቲ ኮሌጅ ጀሚረ ነይረ ኩዕሾ ክፃወት። ግን ምስቲ ናብራ፣ ምስቲ ዲማንድ ናይ ትምህርቲ፣ ከምኡ ድማ እቲ ዲማንድ ናይ ስፖርት ብጣዕሚ ብጣዕሚ ኣዝዩ ታሽም እዩ። ዲማንድ ኣሎ፣ 5 ዴይስ ትሬኒንግ ክትገብር ኣለካ። ግን ምስቲ ናብራ ክቕፅሎ ኣይከኣልኩን ማለት እዩ። ግን ፓሽን ስለ ዝነበረኒ ኣብ ሓደ ግዜ እውን ከምቲ ቅድም ዝበልክዎ ኣሰልጣኒ ክኸውን ወሲነ ተበጊሰ ነይረ ንበዓል ኣሌክስ ፈርጉሰን፣ ወንገር ክመስል ማለት እዩ። ግን ድድን ታሽሚ ሃበን ንኤርትራውያን መንእሰያት ቆልዑት ማለት እዩ ናይቲ ኮሚኒቲ ናትና ኣቲ ብሸውዓተ ሰባት ጀሚረ ኣቲ ከባቢ 100ን ገለን በፂሕና ነርና ማለት እዩ። ናይ ትሬኒንግ ላይሰንስ እውን ወሲደ ነይረ ማለት እዩ። ግን ከምቲ ዝብህጎ ገለ ኣይቀፀልኩም። ብፍላይ ድማ እቲ ናይ ኮምፒውተር ነገር ኣብ ልበይ ምስ መፀ፣ ምስ ፈለጥኩ ብዛዕባኡ ዳርጋ እቲ ናይ ስፖርት ነገር ካብ ኣእምሮይ ወፂኡ ማለት እዩ። ኣብ ኮምፒውተር ጥራይ ሞር ፎካስ ገይረ። ቅድሚኡ ኣብ ኤርትራ ከለካ ክትፃወት ነርካ ዲኻ? ዋላስ ኣብ ኣሜሪካ ምስ ከድካ ዝበቆለ እዩ እቲ ስምዒት? ኖ ኖ፣ ኣብ ኤርትራ ከለኹ ብጣዕሚ ኩዕሾ ፅሉል እየ ነይረ። ዋላ 94 ብጣዕሚ ንእሽቶ እየ ነይረ። ኣብ ኣሜሪካ ስለ ዝነበረ ኣብ በዓል ኤርትራ እቲ ወጋሕታ እዩ እቲ ፀወታ ዝካየድ ነይሩ። ዋንጫ ዓለም። ለይቲ ዋንጫ ዓለም ማለት እዩ፣ 94። ሰዓት 4 5 ናይ ወጋሕታ ካብ ገዛ መሊቐ እንዳ ብሓጎይ፣ እንዳ ወልደ ማለት እዩ። ንሶም ጥራይ ቲቪ ነይሮም፣ ኣብኡ ከይደ ይርኢ ነይረ ማለት እዩ። ብጣዕሚ ስምዒት ነይሩኒ፣ ግን ብዙሕ ምፅዋት ኣይነበረንን። ኣብ 96 እዞም ስካንዲኔቭያ ዝኸዱ ዝነበሩ ናይ ከረን ማለት እዩ፣ ይፃወቱ ነይሮም ኣብ ስካንዲኔቭያ። ሰሎሙን ኣበራ ጋዜጠኛ ማለት እዩ። ቀዳም ቀዳም ዜና ስፖርት ካብኡ ሪፖርት ይገብር ነይሩ። And ኤፍሲ ከረን፣ ሃገራዊት ጋንታ ኤርትራ ናይ ከረን ከምዚ ሃገር 20-0 ስዒራቶም፣ 15-0 ስዒራቶም ገለ ክብል ዜና የመሓላልፍ ነይሩ። ሽዑ በቃ I was like, "Oh my goodness፣ እዚኦም ከምዚ ኢሎም ካብ ከዱ ሲ ኣነ ናይ ግድን ከዓ ምስኦም ክኸይድ ኣለኒ እታ ትመፅእ ዘላ ጅሮ ገለ ኢለ ማለት እዩ። ካብ ሽዓ ጀሚረ በቃ ብዛዕባ ኩዕሾ ንምፅዋት ማለት እዩ ትሬኒን ንግሆ ሰዓት 5 ገለ ተስየ ካብ ገዛና ከባቢ ቅዱስ ሚካኤል እዩ ክሳዕ ጅራ ፊዮሪ ጎይ ነይረ ማለት እዩ። ድሕሪኡ ኣብቲ ናይ ትምህርቲ 9ን 10ን ፀወታ ጀሚረ። ካብኡ ናብ ናይ ዞባታት ትምረፅ ኢኻ። ኣብታ ቀዳመይቲ ኣይተመረፅኩን። ኣጋጣሚ ግን ክኸይድ ኣለኒ ስለ ንሕ ስለ ዝሓዘኒ ምስቶም ዝተመረፁ ክልተ ነይሮም፣ ኣይ ቲንክ ሰናይን ሓምዳይን ዝበሃሉ ደቂ ክላሰይ፣ ምስኦም ከይደ ማለት እዩ። ምስኦም ምስ ከድኩ ሽዑኡ ንኩሎም የፃርይዎም እዮም። ናይ ዞባታት ምሽ ኣለካ፣ ናይ ከተማ ከረን ምስ ናይ በዓል ኢላበርዕድ ሓጋዝ ገለ የፃወትዎም፣ የፃርይዎም ነይሮም። And ኣነ ምስኦም ከይደ ኣብቲ መጠረሻ ተመሪፀ ስለ ዘይመፃኹ ኣብቲ መጠረሻ እትዮምኒ። ኣይ ቲንክ ሓንቲ ሙቭ ገይረ መስለኒ፣ ሽዑኡ ብኣኣ መሪፆምኒ። ድሕሪኡ ቀፂለ ብላዕሊ ከይደ። ኣብ 1998 ድማ ምስታ ናይ ኤፍሲ ከረን ትብል ንስካንዲኔቭያ ከይደ ማለት እዩ። ስለዚ ኣብ 96 እያ እታ ሽሙ ሓዲራትኒ፣ ናይ ግድን ክኸይድ ኣለኒ ስለ ዝበልኩ፣ ብጣዕሚ ከዓ ፅዒረ፣ ኣምላኽ ከዓ ሞጎስ ሂብኒ፣ ኦፖርቹኒቲ ክሪኤት ገይሩ ንስካንዲኔቭያ 98 ከይደ ነይረ ማለት እዩ። ኣልኣዛር፣ ብዙሕ ኣርእስታት ኢና ተንኪፍና። ምናልባት ካብ ብሓፈሽኡ ክምላእ ኣለዎ ኢልካ ትሓስቦ እንድሕር ደኣ ኣልዩ ኮይኑ፣ ብዛዕባ ናይ ስፖርት እዩ፣ ብዛዕባ ናይ ስደት ተዛሪብና፣ ብዛዕባ ናይ ሞያ ምልላይ ኣብ ስደት ምስ ኣተኻ እውን ተንኪፍናዮ፣ ብዛዕባ ናይ ካቢ ፕላስ እሞ ኣብ ኩሉ ሓፈሻዊ ክትውስኾ ትደሊ ነጥብታት እንድሕር ደኣ ኣልዩ ኮይኑ ዕድል ክበካ ንዓኻ። ያ፣ መጀመርያ ቴንክ ዩ ሃብቶም ምስ መሳርሕትኻ። ብርግፅ ኣብ ዝሓለፈ ነዊሕ ጉዕዞ ኣሎ እንድዩ፣ ብብዙሕ ገልጠምጠም ሓሊፍና ማለት እዩ። ግን ኣምላኽ ይመስገን ብህይወት ደው ኣቢሉና። እቲ ኩሉ ዝሓለፍናዮ ከዓኒ ንኾንቱ ክጠፍእ የብሉን ማለት እዩ። ኣብ ካቢ እቲ ቀንዲ ዕላማና እዛ ምድሪ እዚኣስ እኹል ታሽሙ ትሩፍ ኣለዋ፣ ንኩሉና ክኸውን ዝኽእል ማለት እዩ። And ብፍላይ ድማ ብዙሕ ኣዝዩ ቀሊል ነገር ሰኣን ንእሽቶ ሓበሬታ ማለት እዩ። ስለዚ እዚ ጀሚርናዮ ዘለና ጉዕዞ ንሱ እዩ። ንዚ ዝሓለፍናዮ ብዙሕ ተመክሮታት ንዞም ዝመፁ ዘለዉ ወለዶ መንጠሪ ክንኮኖም ኢና ንሰርሕ ዘለና። ስለዚ ንኩሉ ኣብ ደገ ዘሎ ብፍላይ ነዛ ኣፕሊኬሽን ከም ናቱ ክሪኦ ይላቦ። ከምቲ ዝበልክዎ ዕላማና ነዚ መንእሰይ ክነዕጥቆ፣ ፅባሕ ንግሆ ኣዝዩ በቃ ፀብለል ዝበለ መንእሰይ ክህልወና ብኩሉ ማለት እዩ። ስለዚ ነዚ ኣብ መጠረሽታ ክላቦ ይደሊ። ስለቲ ዝሃብካኒ ዕድል ኣዝየ የመስግነካ and thank you። ኣነ እውን ኣልኣዛር ኣዝየ ዘመስግነካ።